ርእሰ ከተማ ፈረንሳ መን ትበሃል? ፓሪስ። ሮሚዮ ጁልየት ዝጸሓፉ መን እዮም? ዊልያም ሼክስፒር። ኣብ ስርዓተ ፀሓይ ተዝዓበየት ፕላኔት እንታይ እያ? ጁፒተር። ኦክሲጅን ንሞናሊዛ ዝሰኣለ መን እዩ? ሊዮናርዶ ዳቪንቺ። ኣብ ዓለም እቲ ዝነውሐ እምባ እንታይ ይበሃል? እምባ ኤቨረስት። ኣብ ዓለም ካብ ዘለዎ ሃገራት እታ ዝነኣሰት መን ትበሃል? ቫቲካን። ደራሲ እታ 1984 መን እዩ? ጆርጅ ኦርዌል። በይነይቲ ጉጅለ እያ ቢዮንሴ ተፈላጥነት ዝረኸበት? Destiny's Child. ኣይነይቲ ፕላኔት እያ ቀያሕ ፕላኔት ተባሂላ እትፍለጥ? ማርስ። ክልተ ሓሳብ ተዛማድነት ዘማዕበለ መን እዩ? ኣልበርት ኣይንስታይን። ኣብ ምድሪ ካብ ዘለዎ ተፈጥራዊ ነገራት እቲ ዝኸበደ እንታይ እዩ? ታይታኒክ መዓስ ዓመት እያ ዝጠሓለት? 1912። ኣብ ዓለም እቲ ዝዓበየ መጥቦቅቲ እንታይ እዩ? ሰማያዊ ዓሳ ነባሪ። ንማይ ዘመልክት ኬሚካላዊ ምልክት እንታይ እዩ? H2O። ኣብ ዓለም እቲ ዝነውሐ ሩባ እንታይ እዩ? ፈለግ ኒል። ናይ መጀመርያ መንግስቲ ሕቡራት መንግስታት ኣሜሪካ መን እዩ ነይሩ? ጆርጅ ዋሽንግተን። እቲ ዝነኣሰ ፕራይም ቁጽሪ እንታይ እዩ? 2. ርእሰ ከተማ ጃፓን እንታይ ትበሃል? ቶኪዮ። ክንደይ ክፍለ ዓለማት ኣለዎ? ኣትክልቲ እንታይ ዓይነት ጋዝ እዮም ዝሽኑ? ካርቦን ዳይኦክሳይድ። እቲ ዝዓበየ ውቅያኖስ መን ይበሃል? ፓሲፊክ ውቅያኖስ። ሃሊና ዝመሓዘ መን እዩ? ኣሌክዛንደር ፍላሚንጎ። ኣየናይ ቋንቋ እዩ ኣብ ዓለም እቲ ብዝሒ ዝዝረብ? ማንዳሪን ቻይኒዝ። ኣብ ኣየናይ ዓመት እዩ ክንደይ ዝብቃዕ? ባጤራ ጃፓን እንታይ ይበሃል? የን። ትዕቢትን ሰብአን ኢሉ ዝጸሓፈ ደራሲ መን ይበሃል? ጆን ኦስተር። ስም እቲ ኣብ ኣካላዊ ወዲ ሰብ ዝነውሐ ዓጽሚ እንታይ ይበሃል? እቲ ግሪኻዊ ኣምላኽ ባሕሪ መን እዩ?